ንሰለስቲኡ ብተመሳሳሊ ሚእታዊት ዳርጋ 33 ሚእታዊት ነፍሲ ወከፍ እናሃበ ብብቕዓት ክፃወቶ ዝኸኣለ ተፃዋታይ እዩ። መድሃኔ ኣብ ትሬን ዘለዎ ዲስፕሊን ኣዝዩ እዩ ዝነኣድ። ምኽንያቱ ቅድሚ ተፃወቲ ብምልኦም ትሬን ንመፅእ። ኣርባዕተ ፓስፖርት ዝቐደደ ዝወደአ እኮ እዩ ወዲ ካዲ። ንወፃኢ ምኻድን ገለን ሲ ኣርባዕተ ፓስፖርት ዝወደአ እዩ። ከምቶም ኣብ ሓንቲ ጋንታ ዘለዉ ፍሉጣት ኣጥቃዕቲ ከም ፍሉጥ ተኸላኻላይን ኣጥቃዓይን ኮይኑ። መድሃኔ ወዲ 13 ዓመት እዩ መፂና። ማለት መድሃኔስ ንስፖርት ኢሉ ዝተፈጥረ ኮይኑ ይስምዓኒ። ዝያዳ ጎል እቱ ይበፅሕ፣ ይከላኸል፣ ኩዕሶ ይፈልጥ፣ ኩዕሶ ይኣሊ፣ ይመርሕ ስለ ዝኾነ ንዓይሲ ካብቶም ብሉፃት እየ ዝብሎ። ፕሮፌሽናል ተፃዋታይ ኮይኑ ክፃወት ዝግብኦ ተፃዋታይ ኢለ እየ ዝሓስብ። ፀጋማይ እግሩ ውሕልቲ እያ ብለካ። ገዲም ተጻዋታይ ኩዕሶ እግሪ ጋንታ ህንጻ ነበር፣ ኣብዚ እዋን እዚ ኣሰልጣኒ ጋንታ ኣልታሕሪር ትርከብ ስፖርታዊ መኮነን ዘውዴ፣ እንኳዕ ብደሓን መጻኻ። ኣኬ ጽቡቕ መኮነን፣ ሌላኹም ምስ ወዲ ጋህደ መዓስ እዩ ነይሩ? ኣረ፣ መጀመርያ እቲ ዝተዋሃበና ዕድል ንወዲ ጋህደ ክገልጽ ከመስግን እደሊ። Thank you። ወዲ ጋህደ ኣነ መምህር ከለኹ ተምሃራይ ኮሌጅ ዝፈልጦ ናይ ቤት ትምህርቲ ባና ተጻዋታይ ነይሩ። መምህር ሳምሶን ከዓ ኣሰልጣኒ ነይሩ ማለት እዩ። ኣብቲ እዋን እቲ ኣዝዩ ብሉጽ ኣጸዋውታ ዝነበሮ፣ ተስፋ ዝነበሮ እዩ ነይሩ። ካብኡ ቀጺሉ ከዓ ናብ ቤት ትምህርቲ፣ ናብ ጋንታ ዳህላክ ካልኣይ ዲቪዥን እዩ ተጻዊቱ። ኣብ ጋንታ ዳህላክ ከዓ ዝለዓለ ኣበርክቶ ነይርዎ ኣብታ ጋንታ። ካብኡ ብምቕጻል ከዓ ናብ ቀይሕ ባሕሪ ከይዱ። ኣብ ቀይሕ ባሕሪ ክሳብ ሃገራዊት ጋንታ ከዓ በጺሑ ማለት እዩ። ሓያል ተጻዋታይ እዩ ነይሩ። ከምዚ ክግለጽ ጸንሐ፣ ኣነ ብኣርባዕተ ወገን እየ ዝገልጾ ኩዕሶ እግሪ። ሓደ ተጻዋታይ ታክቲካሊ ሓያል ክኾን ኣለዎ፣ ወዲ ጋህደ ዘማሊ፣ ቴክኒካሊ ብሱል ክኾን ኣለዎ፣ ኣዝዩ ብሱል እዩ። ፊዚካሊ ፊት ክኾን ኣለዎ፣ ፊት እዩ። ሳይኮሎጂካሊ ከዓኒ ነቲ ጸወታ ዘንብብ እዩ። እዋ። በዚ ኣርባዕቲኡ መምዘኒ ክትሪኦ ከለኻ ነዚ ዘማልእ ተጻዋታይ ውሑዳት ሰባት እዮም። ተጻወቶት እዮም ዘማልእዎ። ወዲ ጋህደ ግን ዳርጋ ኣርባዕቲኡ መምዘኒታት ናይ ኩዕሶ እግሪ የማልእ። ካልኣይ ኣነ ንወዲ ጋህደ ድሕሪ ቀይሕ ባሕሪ ኣቢሉ ጠጠው ኣቢሉ ኣብ ገዛ ባንዳ እየ ልዕሊ ዝኾነ ዝፈልጦ ማለት እዩ። እቲ ካልእ ደጋዊ ዝዕዘቦ ዝነበርኩ ማለት እዩ። ኣብ ገዛ ባንዳ ምስ ኣምጻእክዎ ከም በዓል ወዲ ጋህደ ዝኣመሰሉ ምስቶም ንኣሽቱ ከም መሪሕ ተራ ተጻዊቱ እዩ። ኣዋ። ምክንያቱ ናይ ምምሕዳር ጋንታ ሲ ቻምፒዮን ክትከውን ናብ ሊግ ክትድይብ ካብ ዘኽኣልዋ ሓደ እሱ እዩ። ወዲ ጋህደ፣ ኣዋ። ኣበርክቶ ነይሩ እዩ። ኣበርክቶ ኸ ኣዝዩ ልዕሊ ዝኾነ ደሐጉሰካ ወዲ ጋህደ ልምምድ ሰዓት 8 ጅምር ተኾንካ 7 ፈረቓን ኣብ ልምምድ ኣብ ሰዓቱ መጽእ ማለት እዩ። ሰዓቱ፣ ቅድሚ ሰዓቱ ወረ ሰዓቱ ጥራይ ቅድሚ ሰዓቱ ተዳልዩ ይጸንሓካ። ካልእ እቲ ዋላ እቲ ኩዕሶ ከምዚ ሕጂ ናይ ፊዚካል ትሬነር ኣሰልጠንቲ ተገይሩሉ ዘሎ ኣይነበረን ኣብቲ እዋን እቲ። ዳርጋ እሱ ኣሰልጣኒ ናይ ፊዚካል ትሬነር እዩ ነይሩ። ተቐዳዲሙ ንሱ ናብ ወርም ኣፕ ዝጎይ፣ ፈጺሙ ከዓኒ ዕጢምጢ ኣይብልን እዩ ኣብ ልምምድ። ኣነ ሰልችዎ ርእየ ኣይፈልጥን። ካብቲ ዝገርመኒ ብዕቱብ እዩ ነቲ ኩዕሶ እግሪ ሒዝዎ ነይሩ ማለት እዩ። እዚ ወዲ ጋህደ ብጣዕሚ ሓያል፣ እንደገና ከዓኒ ፍልይቲ ጸጋመይቲ እግሪ ኣላቶ። እታ ጸጋመይቲ እግሩ ከዓኒ ብግቡእ እዩ ከዓኒ ዝጥቀም። ዝጥቀመላ ማለት እዩ። ከዓ ቅላዕ መቕጻዕቲ ተረኺባ ኣብ ከባቢ ልዳት ናይ 50 ሜትሮ፣ ናይ 30 ሜትሮ፣ ዳርጋ መብዛሕትኡ ግዜ ብሰኪዐት ኢኻ ትሪኣ ናይ ወዲ ጋህደ። ብጸጋማይ ሸነኽ ብፍላይ ናብ የማናይ ወገን ዘይኮነስ ብጸጋማይ ሸነኽ ተተረኺባ፣ ግቡእ መዓላ ዝገብረላ እዩ ተጻዋታይ። ንጎልኪፐራት ከዓኒ ሕማም ርእሲ እዩ። ስለዚ ወዲ ጋህደ ኣዝዩ ሓያል ተጻዋታይ ከም ዝነበረ፣ ብሰንኩ ከዓኒ ኣብ ሊግ፣ ራብዓይ ሊግ ከም ንሳተፍ ኮይና፣ ኣብ ሊግ ከዓኒ ጽቡቕ ውጽኢት ንኽነምጽእ ከዓኒ ዓቢ ተራ ካብቶም ተጻዊቱ ማለት ናይ ገዛ ባንዳ እዩ ማለት እዩ። ሕጂ ወዲ ጋህደ ፍሉይ እዩ። ኣብ ዝኸደን ጋንታታት ቻምፒዮን እዩ ዝኸውን። ብሕጂ ከዓ ቻምፒዮን ክኸውን ከዓኒ ብዙሕ ጽበዮ። ጽቡቕ፣ ጽቡቕ መኮነን። ፍሉይ ተዘክሮ ከለካ ዶ? ፍሉይ ተዘክሮ እናሓለዉ ውድድራት ሽቶታት ዘመዝግበሎም ፍሉይ እንታይ ትዝክር? ናይ ወዲ ደግሃደ እቲ ተዘክሮ ኣነ ዝብል ቆፂርካ ይውዳእን እዩ። ብዙሕ እዩ ማለት እዩ። ብዙሕ እዩ። ካብ ንዑ ምዝካር ኣነ ኣብ ገዛ ባንዳ ኮይኑ ኣንፃር ቀይሕ ባሕሪ ፔናልቲ ዝሰሓታ ዝዝክራ። እቲ ዝበለፀ ገዲፍካስ እቲያ ወዲ ደግሃደ ሽዑ ዘርኣዮ ንሰሓተ ከዓኒ ኣዝዩ ንዓይ መሲጥኒ። ምክንያቱ ብጣዕሚ እዩ ተባሳጭዩ ተፃዋታይ። ሪጎረ ስሒቱስ ድሕሪ ፀወታ ምስ ተወደአስ በቃ ኣይዝክሮን እዩ። ወዲ ደግሃደ ግን ዳርጋ ንክልተ ሰሙን ገለ ዝኸውን ብዛዕባ ጥራይ ይሓስብ ነይሩ። ኣብ ልዕሊ ጋንትኡ ስለ ዝነበረት ግዲ ኮይና ስምዒት ሓዊሱ ነይሩ። ብጣዕሚ ንሳ እያ ዝዝክራ ኣነ ተዛዕበየ። እቲ ፅቡቅ ነገራት ዝበዝሐ ስለ ዝኾነ እዩ ንሳ ክዝክራ ዝኽእል። ፍሉይ ከ ጠባይ እንታይ ነይርዎ? ኣብ ሜዳ ይኹን ኣብ ደገ ጠባይ ከመይ ነይሩ? ኣብ ምስ ኣሰልጣኒ ዘለዎ ርክብ ኣዝዩ እዩ በቃ ዝምስገን ማለት እዩ። ብጣዕሚ ብጣዕሚ ትሕትና ዘለዎ መዓት እዩ። ሓደ ወዲ ደግሃደስ ገዲም ተፃዋታይ እዩ። ኣነ ክልተ ቦታ እፃወቶ ነይረ። ሚድፊልድ እየ ዝፃወቶ ዋላ ፀጋማይ ስቶፐር እየ ዝፃወቶ። ዕጢምጥ እያ እዩ። እዚ እቲ ክግበር ዝግብኦ ኣነ ኣሰልጣኒ ገዲፉ እሱ ክገብሮ ዝግባእ ጥራይ እዩ ዝገብር። ካልኣይ ዝዓበየ ከዓ እታ ፍልይቲ ጠባይ ዝረኣየኳ ከዓ ኣብ ልምምድ ቀዳማይ እዩ ዝመፀካ። ኦኬ ሕራይ ሞኬ፣ እቲ ናቱ ናይ ወዲ ደግሃደ ቅላዓት ተሪር ምስ ናይ ቀደም ተፃዋቲ ምስ መን ተተኣሳስሮ ተፃዋታይ? ኦኬ፣ ኣነ ወዲ ዓለም ፀሪኸ ቅድሜኻ ኣሎ ኢልካ ከይትብለኒ እምበር ካብቶም ተረርቲ ቅላዕቲ ወዲ ዓለም እዩ። ናይ ቴድሮስ ወሲዱ ማለት እዩ። ናይ ቴድሮስ ወሲዱ እዩ። ናይ ቴድሮስ ዳይሬክትሊ ሹት እዩ። ናይ ወዲ ደግሃደ ከዓ ቁሩብ ናይ ባናና ቅላዓት ኣለዎ። እቶም ናይ ቀደም ዝነበሩ ኣይተሓዘለይ ናይ ብሓቂ እዮም ክሳይ እዞም መምሃራን እዮም ክብለካ ክእል። ናይ ብሓቂ እዋ። ምክንያቱ ኩሎም ነናቶም ነይርዎም። ፓቸ ተመፂኻ ናይ ፀጋም ክኢላ እዩ ከም በዓል ወዲ ደግሃደ እዩ። በዓል ፋንጅዑ ተመፂኻ ክኢላታት ናይ ኩዕሶ እግሪ እዮም። ሕጂ ኩላቶም ነናቶም ብልጫ ኣለዎም። ብሉፅነት ኣለዎም ማለት እዩ። ናይ ወዲ ደግሃደ ከዓ እታ ብልፅቲ ኩሉሴነ ተዘረኺባ ኣብ ሰኪዐት ምዃና ኢኻ ትሪኣ በቃ። ብልፅቲ ጎል ከማን ኣነ ኣይነበርኩን ኣጋጣሚ ኣብ መርዓ ዝነበርኩላ ኣብ መርዓይ መዓልቲ ፅብቕቲ ብልፅቲ ጎል እቲ ነይሩ ኣብ ስታዲየም ኣስመራ። ኣጋጣሚ ኮይና እታ ጋንታ ዋንጫ ክትወስድ ሽዓ ኣይከኣለትን። እታ ናቱ ትውዳእ ነይሮ። ብሉፅ ጎላት ከም ዘእተወ ሽዑ መዓልቲ ግን ነጊሮምና። ኣብ ናትካ መርዓ ድዩ? ኦኬ ኦኬ፣ ፅቡቅ። ስፖርታዊ መኮነን ዘውዴ ኣዚና ነመስግን። ቴንክ ዩ። ኦኬ። ገዲም ተፃዋታይ ኩዕሶ እግሪ ጋንታ ኣስመራ ቢራ ኣፎም ሃይለ፣ እንኳዕ ብደሓን መጻኻ። ኦኬ ፅቡቅ። ኣፎም ሃይለ፣ ብዛዕባ ሌላ ወዲ ግሃደ ኣበይ ትፋለጡ? እዎ፣ ምስ መድሃንያ ጋህዶ እኮ ክንፋለጥ ከለና ኣብ 2000 ዓመተ ምህረት ማለት እዩ። ኣነ ኣብ ሓይሊ ኣየር መፂአ ክፃወት ከለኹ እሱ ከዓ ኩሩፍ፣ ሰላም ቢኒ፣ ኣባ ማንኤል ኣዕሩኽ ስለ ዝነበርና ሓንሳብ መተዓብይቲ ምስኦም ዓርኮም ኮይኑ እዩ ዝፀንሐኒ መድሃንያ ንዓይ ማለት እዩ። ሽዑ እቲ ዝበዝሐ ህይወት ግን ብሓንሳእ ኮይንና ዳርጋ ምስኦም እየ ኣነ ምስ ደቂ ጋንታይስ ዕርክነት ዝበሃል ኣይነበረንን። ምስቶም መተዓብይተይ ስለ ዝኾነ ኩሉ ኣካይዳና መድሃንያ ከዓ ምስኦም ዝፀንሐ እቲ ፍልጠትና ብኡ እዩ ዝጅምር። እቲ ዕርክነት ከዓ ካብኡ ትሒዙ እቲ ስጋ ሕጂ ዘሎ ዕርክነት ማለት እዩ። ስጋ ሕጂ ዝቕፅል ኣሎ ማለት እዩ። ስጋ ሕጂ ብሓንሳብ ኮይኑ እቲ ዕርክነት ዝቕፅል ዘሎ። ኦኬ ፅቡቅ። ምስ ጋንታ ቀይሕ ባሕርን ኣባል ሃገራዊ ጋንታ ኤርትራ ኣብ ዝነበረ ወዲ ግሃደ እቲ ብቕዓቱ እስኪ ከመይ ትገልፆ ኣስፍሕ ኣቢልካ? መድሃንያ ክገልፆ ተኮይና እንታይ መሲሉካ እንድዒ ወላ ሓንቲ ዳርጋ ከየጉድለሉ እየ ዝብል። ንምንታይ መድሃንየስ ካብቲ ኣጀማምርኡ ዋላ ተሪኢኻዮ ካብቶም ናቕፋ ኢሉ ክብገስ ከሎ ናይ መንእሰያት ማለት ድዩ? እወ ኩሉ ብሰንሰለት እዩ ዓብዩ። ንኩሉ ከዓ ብሰንሰለት በፂሕዎ መድሃንየ ማለት እዩ። ድሕሪ በዓል ናቕፋስ ኣብኣ ከሎስ ናብ ጋንታ ቀይሕ ባሕሪ ካብ ዳህላክ ሓፃር ውድድር ተፃዊቱ ካልኣይ ዲቪዥን እዩ ምስ ናቕፋ ገይሹ። ድሕሪ ነዛ ጋንታ ናቕፋ ገይሹ ምስ መፀ ከዓ ኣብኣ ከሎ ናብ ቀይሕ ባሕሪ፣ ኣብ ቀይሕ ባሕሪ ከዓ ምፅእ ኢሉ ምስታ ምልእቲ ጋንታ ቀይሕ ባሕሪ ኣብቲ ሰዓት እቲኣስ ሓደ ውፂእኻ ሓደ ፀኒሕካ ዘይትኽእለላ ዘይትመርፀላ ሰብ ግዜ ዝነበራ ከዓ ከም ንእሽተይ ተፃዋታይ ምስቶም ዓበይቲ ተፃወቲ ብሓንሳእ ኣትዩ እዩ ሰጢሙ። ልክዕ ከዓ ብምሉኡ ከዓ ተሰላፊ ኮይኑ ነታ ጋንታ ከዓ ኣበርኪቱ እዩ። ፕላስ ብንእሽተቱ ከዓ ብንእስቲ ንእስነቱ ከዓ ምስ ሃገራዊት ጋንታ ከዓ ተፀንቢሩ ክፃወት ጀሚሩ። ሕጂ ንመድሃንየስ ስቲል ስጋ ሕጂ ብዘሎ ዓቕሚ ክትገልፆ ተኮይንካ ብጣዕሚ መድሃንየ ካብቶም ዘድንቖም ዘኽብሮም ሓደ ተፃዋታይ እዩ። ብፍሉይ ከ ትዝክሮ እንታይ ኣሎ? ናይ መድሃኔ እኮ እቲ ፍሉይ ብዙሕ ዝዝክሮ መሲልካ ኣብ 2014 ድሕሪ ቀይ ባሕሪ ገዛ ማንዳ ናባና ዕዳጋ ሓሙስ ይመጽእ። እዋ። ሕጂ እቲ ዕርክነትን ፍልጠትን ምስ ነበረ ኣብ 2014 ጠጠው ኣቢሉ ነይሩስ በቃ ኣነ ክጻወት ደልየ ኣለኹ ንሓደ ዓመት ኢሉ ናባይ ናብ ኣጀንተን መጽእ። ኦኬ። ኣብቲ ህይወትካ ኩሉ ማሕበራዊ ናብራኻ ብሓንሳብ ስለ ዕሩኽ ነበርና መድሃኔ እኹልና ኢና ኣብቲ ቦታ ሂብና። በርከ ንፈልጦ ተጻዋታይ ነብሎ ተጻዋታይ እዩ። ኣብ ዕዳጋ ሓሙስ ሕጂ እንዳተጻወትና ከለና መድሃኔ ዳርጋ ሳልሳይ ኣሰልጣኒ እዩ። ንምንታይ መሲልካ ኣነ ኣለኹ ኣጀንት ኣሎ ኩሉ ግዜ ኮሜንት ክንህብ ከለና ነቶም ንኣሽቱ ነበሩ ተጻወትቲ ኣዋ። ስቲል ከማን ዳርጋ ንዑ ረኪቦም ኣለዉ ፍርቆም ተጻወትቲ ምስተን ሃገራዊት ጋንታ ኮኑ ወይ ምስተን ዓበይቲ ጋንታስ ካብታ ጋንታ ተሸይጦም እዮም ከይዶም። ኩሉ ግዜ ኣብቲ ሳልሳይ ኮይኑ ነታ ጋንታ ኮሜንት ክህብ ከሎ መድሃኔስ እቲ ናቱ ዝሓለፎ ተመክሮ እዩ ዝነግሮም ነይሩ ተቆልዑት። እስኹም ከምዚ ተኾንኩም ኣነ ክንድዚ ዓመት ተጻዊተ ክንድዚ ሃገራት ርእየ ክንድዚ ንዑ ክትበጽሕዎ ተኾንኩም እዝን እዝን ክትገብሩ ኣለኩም። እዚ ዝተባህለ ናይ ኣሰልጠንቲ ከተተግብሩ እንዳበለ ኣብ ነፍሲ ወከፍ ጸወታ እንዳማዕዶም ኸይዱ ነይሩ በቃ ማለት እዩ። ኣብ ነፍሲ ወከፍ በቃ ድሕሪ ትሬኒንግ ኣብ ዝኾነ ክሳይ ንገብሮ ኮሜንት መድሃኔ ኣሎ ማለት እዩ። ንዒና ንሰርዖ ክሳብ ሳልሳይና ኩሉ እቲ ጸወታት ከኣ ኣብ ሜዳ ከኣ ምጽእ ምስ በለ ኢና ንሕና እቲ ሓለቓ ጋንታ ኣረኪብናዮ ንዑ ወላ ገዳይም ጽኑዕ ናይታ ጋንታ እዋ። ብኹሉ ብተመክሮን ብዕድመን ብብስለት ጸወታ መድሃኔ ስለ ዝበልጾም ነበረ ንኹሎም መድሃኔ ብኣኸል ናብታ ሜዳ ዝጀመረላ መዓልቲ እቲ ሓለቓ ጋንታ ተኸዲኑ ዕዳጋ ሓሙስ ኣትዩ። ነታ ጋንታ ከኣ ኣብቲ ሓጻር ግዜ ምስ ኣተወ ከም ዝብለካ እቶም ሽዑ ንኣሽቱ ዝነበሩ ተጻወትቲ ካብተን ሓይልታት ምክልኻል ኢና ንትክእ ኢና ነርና። ኣብ ዓመት ከኣ ንሰድድ ልክዕ ከማና ኮይኑ ነዞም ቆልዑት ለዊጥዎም እዩ። ዳርጋ እቲ ሽዑ ዓወታት ከኣ ንዓበይቲ ጋንታታት ንኹለን ዕዳጋ ሓሙስ ራዕራዕ ተብለለን ግዜ እዩ። እዋ፣ ናይ ግድን፣ እዋ። ንኹለንስ በቃ ኤልፓ ኣይትገድፍ፣ ደንደን ኣይትገድፍ፣ ኣድሪስ ኣይትገድፍስ ስዒርናየን ንወፀሉ ግዜ እዩ ነይሩ። ካብታ ሓንቲ ከምቲ ንመድሃኔ ትዝክሮ ዝበልካዮ ግን ምስ ጋንታ ኣድሪስ ዝነበረ ፀወታ እዋ። 1-1 እያ ነይራ እታ ፀወታ። ኣብ ከባቢ 80 ገለን ደቂቕ ክትበፅሕ ከላ ግን ካብ ላይን ናይ ሜስትሮ ማለት እዩ። እዋ። ፋውል እንዳሰርሓሉ ከሎ ኢሳያስ ዓዲ ወግሪ ዝብልዎ እንዳወደቐ ክሮስ ዝገበራ ተመስገን መፅያ ልክዕ ኣብ እግሩ እዩ ሂብዎ። ተመስገን ኢሉ፣ ተመስገን እቲ ብኣ 2-1 ስዒርናላ ስዒርኩም ዝወፃ ማለት። እዚኣ፣ ኦኬ፣ ምስ ጋንታ ዕዳጋ ሓሙስ ማለት እዩ። ምስ ጋንታ ዕዳጋ ሓሙስ ኦኬ፣ እታ ናይ ጽቡቕ። መድሃኔ ክሳይ ዝገብራ እዚኣ። ጽቡቕቲ ተዘክሮ። ኣብ ሜዳን ኣብ ደገን ከመይ ባህርያቱ ወዲ ጋህደ? መድሃኔ ኣብ ሜዳ ልክዕ ክገብር ደሊ እቲ ፋይት ምጽዋት ገለ ወዝታት ኣለዎ። ኣብ ደገ ግን ከምቲ ማንም ሰብ ምስ ማንም ሰብ ተረዳዲኡ ዝኸይድ ሰብ እዩ። ምስ ንእሽተይ ንእሽተይ እዩ፣ ምስ ዓቢ ዓቢ። እቲ ጠባይስ ምስ ክልቲኡ ዝኸይድ ጠባይ ባህሪ እዩ ዘለዎ መድሃኔ። ኦኬ፣ ስፖርታዊ ኣፎም ሃይለ ኣዚና ነመስግን፣ ብጣዕሚ ነመስግን። ቴንክ ዩ። ኦኬ። ሓላው ልዳት ጋንታ ቀይ ባሕሪ ነበር ፍቓድ ዓሊ፣ እንኳዕ ብደሓን መጻኻ። ጽቡቕ። ሕራይ ፍቓድ፣ ምስ ጋንታ፣ ምስ ወዲ ጋህደ ብሓንሳብ ኢኹም ለስታት 13 ዓመት ተጻዊትኩም። እስቲ ብቕዓቱስ ከመይ ትገልጾ መድሃኔ ጋህደ? መድሃኔ ጋህደ ክገልጾ ከለኹ ኣብ 98 ናበይ መጺኡ። እዋ። መድሃኔ ንእሽተይ ነይሩ ብጣዕሚ ሽዑ። ሽዑስ መጺኡ ኢሉ ኣብቲ ጋንታ ዝተሰላፊ ኮይኑ ማለት እዩ። መድሃኔ ካብቲኦም ክሰዓር ይደሊ፣ ጽቡቕ መንፈስ ዘሎ ማለት እዩ። እዚ ኩዕሶ ሓሊፋ ዘይምሕር ነበረ ማለት እዩ። መድሃኔስ ካብቲኦም ሓያላት ነበረ እዩ ማለት እዩ። እዚ መድሃኔስ ንፖርቴሎ ነበርታስ ኣሸገርቲ እዩ ነይሩ። እዚ ፍሪኪክ ከብል ከሎ ብጣዕሚ እዩ ንፖርቴሎ ዘሸግር ነይሩ። እዋ። ካብ ሃርማ ናብ ሰኪዐት እንትኣቱን ሓንቲ እያ ነይራ። ሕጂ ናይ መድሃኔስ ፍሉይ ተዘክሮ እዩ ዘለዎ ጋንታይ ማለት እዩ። ብፍሉይ ማለት እዩ። ምስ ኾንካ ስጋዕ ክንደይ፣ ኣስታት ክንደይ ዋንጫ ዓቲርካ? ምስ መድሃኔ ዳርጋ 18፣ 20 ዝኾን ምስ መድሃኔ ዓቲረ እያ ዋንጫ ማለት እዩ። መድሃኔስ ካብቲኦም ኣብቲ ጎል ዘብል ነበረ፣ እቲ ክሮስ ዝግበር ነበረ። መድሃኔስ መግለጺ ትስእነሉ ኣለኻ ናይ መድሃኔስ። ፍሉይ ብሉጽ ነይሩ። ነይሩ በቃ። ብፍሉይ ትዝክሮ ኸ? ኣነ ፍሉይ ዝዝክሮ እዚኣ ምስ ደንደን ጸወታ ዝነበርና፣ 2-0 ተመሪሕና ነበርና። እቲኣ ብየማን እግሩ ዘእተዋ፣ እዋ። ንሳ እቲኣ ዘይርስዓ ማለት እዩ። ኦኬ። ብጸጋም እንዳተጸበዩስ ብየማን ኣእትዩሎም ማለት እዩ። መን ነይሩ ሓላው ልዳት ኣብቲ እዋንቲ? ዓብዱሳሊ ፈትሸ። ፈትሸ፣ እዋ። እታ ጎል ትዝክራ ዶ? ቤን ከም እንዳኣተወት? እዋ። እዋ። ላዕለዋይ ቦርታ እያ ኣትያ። እዋ። ብየማን ተገይራ እቲኣ ክሮስ ምጽኢላ፣ ዳሕራይ ኣብኡ ከሎ ከምዚ ሃሪማ ምናምን ብየማን። እዋ። ኣብኡ ከሎስ ሓላው ልዳት ፈትሸስ ፈዚዙ ማለት እዩ። ፈዚዙ። ኦኬ፣ ጽቡቕ። እተን ክልቲኤን ዋናጩ ክንደይ ገ ኣስታት ክንደይ ኢልካየን? 20 ዋናጩ ምሳይ ወሲዱ እዩ። እዋ፣ እዚ ሕጂ ኣበይ 20 ዋናጩ? ሕጂ ኣብ ናይ ዞባ ማእከል ነይሩ፣ እዋ። ናይ ናጽነት ነይሩ፣ እዋ። ናይ ጎብለል ነይሩ። ሕጂ እቲ ሸውዓተ ግዜ ዝወሰድናሉ ሓደ ግዜ ሸውዓተ ዋንጫ ተቢለን ነይረን። ሰላም ቢን ናይ ጎል ወሲዱ። ዳርጋ ሸውዓተ ዋናጩ ብሓንሳብ ኣብ ሓንቲ ዓመት ተራእዩ ዘይፈልጥ ማለት እዩ። ኣብ 2000፣ ክልተ 2003 ሸውዓተ ዋንጫ ወሲድና ሽዑ። እቲ ናይ ዞባ ማእከል ብምሉእ ተሳቲፉ ነበረስ ብምሉእ ንሕና ብምሉእ ጠቕሊልኩማ ማለት እዩ። ብምሉእ ጠቕሊልና። ኣብቲ እዋን እቲ ሕጂ ኣሰልጠንቲ በዓል መን ነይሮም? በዓል ግርማ ኣብርሃ ነይሮም ሽዑ። እዋ። ግርማ ኣብርሃ ነይሩ ሽዑ። ግርማ ኣብርሃ። እዋ። ቴድሮስ ተኽሊት ድማ ከም ተሓጋጋዚ ነይሩ ማለት እዩ። ኤፍሬም ተወልደ እሱ ማለት እዩ። ኦኬ፣ ጽቡቕ፣ ጽቡቕ ታሪኽ እምበረ። እሞ ሓላው ውድድራት ጋንታ ቀይሕ ባሕሪ ፉኣድ ዓሊ ኣዚና ነመስግን። Thank you. ክርስቶስ ማለት እዩ። ወዲ ቀሺ፣ እንኳዕ ብደሓን መጻኻ። ኣሜን። ጽቡቕ። ሕራይ፣ ብዛዕባ መድሃኔ ወዲ ጋህደ፣ ብዛዕባ ብቕዓቱ ከመይ ከም ነበረ ኣብ ጋንታ ቀይሕ ባሕርን ጋንታ ኤሌክትሪክን ማለት እየ፣ እዋ። ኣብ ሃገራዊ ጋንታ እስኪ ተዘክሮ እንታይ ኣለካ? ወይ ናይ ወዲ ጋህደ ክንዝክሮ እንተኾንና፣ ብጣዕሚ ፍሉይ ሰብ እዩ፣ መንእሰይ ኢኻ ክትብሎ ትኽእል። ፍሉይ ፍጡር ኢኻ ክትብሎ ትኽእል። እዋ። መድሃኔ ኣብ ቀይሕ ባሕሪ ወዲ 13 ዓመት እዩ መጺእና። ብህፃኑ ሒዙ ንግብፂ ገሹ እዩ። ኣብኡ ብዙሕ ተኣምር ፀወታ እውን ተፃዊቱ እዩ። ካብኡ ምስ መፀ ሃገራዊት ጋንታታት ብዙሕ ዘይከዶ ዓዲ የለን። መድሃኔ እንታይ እሞ ክብለካ፣ ናቱ መግለፂ ሲ ጥንኩር፣ ንፉዕኒ፣ ዲሲፕሊን ዘለዎ፣ ፈታዊ ሰብ፣ እታ ጋንታ እንተ ደኣ ሰዒራ በኺዩ ዝወፅእ፣ ስምዒታዊ፣ ተደሪሩ ከማን ዘይሓድር ተፃዋታይ ነይሩ ክብሎ ክገልፀሉ ዝኽእል። ሕጂ ናይ ወዲ ጋህደ እሱ ደኣ እንተ ኣልዩ ኣብታ ጋንታ ስዒርና ከም ንወፅእ ኢልካ ይኸውን ተኣሚንና ኢና ንወፅእ እየ ዝብሎ ነይረ። ልክዕ ኸኣ እዩ። ኩርናዕ እንተ ተወቒዓ ቴሳ ከእትዋ ተፃወትቲ ኢኻ ትፅበ። ሓደ ሓደ ግዜ ባዕሉ ዘእትወላ ንኩርናዕ ሲ ወቒዑ ባዕሉ ዘእትዋ ግዜ ነይሩ እየ ክብል ዝኽእል። ኣብ ኩርናዕ ማለት እዩ። ኣብ ኩርናዕ ይወቅዕ፣ ፀጋማይ እግሩ ውሕልቲ እያ ብለካ ዘለኹ። ብሰልዲባ ከማን ዘይትግዛእ እታ ደላ፣ እታ ናቱ ብሓቂ እየ ዘመስግኖም። ሕጂ እሱ ተልዩ እዛ ጋንታ ዘርእያ ወፂኻ እንተኣማመሉ ማለት እዩ። ሓደ ግዜ ዝዝከረኒ ማለት ሲ ሓሊፍና ኢና እምበር ናቱ ታሪክ ዝግለፅ ኣይኮነን። ደንደንስ ብ8 ነጥቢ ትቕድመና ነይራ። እዚ ከማን ተዓፅዮም ነይሮም ኣብዚ ማይ ነፍሒ ዝበሃል ሆቴላት ነይሩ። እዋ። ኣብኡ ተዓፅዮም ወዲ ያሬድ ሒዝዋ ከሎ፣ ናፅነት ያሬድ? ናፅነት ያሬድ ሒዝዋ ከሎ እታ ጋንታ ብ8 ነጥቢ ይቕድሙና ነይሮም። ነዚ ኩሉ እዚ ነጥቢ እዚ ኣምሊሳ እዛ ጋንታ ማዕረ ኮይና ስታድዮም ኣቲና። ስታድዮም ኣቲና እዚ ፀወታ እዚ ክትሪኦ ከለኻ ዓለም ህዝቢ ነይሩ በቃ። እዋ። እቲ ቦታ ፀቢብና ብገለገለ ክንዛረብ ሲ ኣብ ታሕቲ ኮይና ንርኢ ነበርና። እዚ ሰዓት እዩ ነይሩ። ኦኬ፣ እዋ። እታ ብርኽቲ እግሩ ግን ብየማናይ ኢዱ ሲ ብየማን ኣይወቅዕን እዩ መድሃኔ፣ ግን ፀጋም እዩ ካብ 190። ብየማይ ግን ፈትሸ እትሉ። በዚኣ ተኸባ ወሲድና እያ ከይድና። ኣዎ፣ ፈትሸስ ምስ መን ነይሩ ሽዑ ኣብቲ እዋን እቲ? ምስ ደንደን ነይሩ። ደንደን፣ እዋ። ደንደን ነይሩ። እዋ። ሕጂ ናይ መድሃኔ እንታይ ከም ክትብሎ መግለፂ የብሉን ብሓቂ። ኣነ ብጣዕሚ ንዑ እንድሕር ርእየ ነጂ ይብርሃኒ፣ ዋላ ኣብ ካልእ ጋንታ ሕጂ ርእዮ ትንሽ ከምዚ ወደይ ወይ ሓዊ በኹሪ ወደይ ኮይኑ ይስምዓኒ ብሓቂ። ኦኬ፣ ጽቡቕ። ስለዚ እዚ ዝገልጸሉ መድሃኔ። ኦኬ፣ ጽቡቕ፣ ጽቡቕ ቴድሮስ፣ ጽቡቕ ተዘክሮታት ኣለካ። እዋ፣ ብሓቂ። እዋ። ካብቲኦም ሓለው ውድዳታት ከ ዘእተወሎም መን ኣሎ? ንበዓል መን ሓለው ውድዳታት ሽቶ መዝጊቡሎም ነይሩ? ንመን እሞ ዘእተወሉ በዓል ፈትሸ ነይሮም፣ ፈትሸ ግደፎ፣ ንበቃ ዝረኸቦ ብሬታ ነይሩ። ንመን እሞ ኣብዚ ኤርትራ ሲ ጎል ዘእተወሉ መድሃኔስ ዋላ ሓደ የለን ከም በቃ ዝረኸቦ። እዋ። ስጋዕ ኣብዚ ሰዓት እዚ ከማን መድሃኔ ሲ ምስኡ ዘለዉስ የለውን ኢኻ ክትብል ትኽእል፣ ናብ መስተ ድዩ ዋላ ገለ ዝኾነ ነገር ማለት የለውን ኢኻ ክትብል ትኽእል። እሱ ግን በቃ እዚ ትሪእዎ ዘለኹም ስጋዕ ሕጂ መን ኣሎ ዝፃወታይ ከምዚ ኣብዚ? ሕጂ ከማን ሓደ ሓደ ግዜ ኣለዉ ድጋፍ እንተ ኢሎምኒ፣ ዋላ ኣብ ካልእ ጋንታ ይኺድ፣ ምእንቲ ንዑ ክሪኦ ኢለ ይመጽእ ክሪኦ ከማን። ማለት እዩ። እዎ፣ ምእንቲ ንዑ ክሪኦ ኣብታ ጋንታ ኢለ መጽእ። እዋ። ዋላ ኣብ ጋንታና ይተኣለ እምበር፣ እዋ። ንዑ ክሪኦ ኢሉ እዚ ግዜ ዝመጽእ ብዙሕ መዓልቲ ኣሎ። እንታይ እሞ መግለጺ የብሉ፣ ስጋብ ሕጂ እየ ክብሎ ዝኽእል። እዚኦም መንእሰያት እዚኣቶም ከዓ ዘለዉ ናቱ ተኸቲሎም፣ ናቱ ትብዓትን መንፈዓትን ክኸዱ ኣሰሮም ክስዕቡ ይምሕጸን ማለት እዩ። ጽቡቕ። ንኹላ ሓላው ውድዳት ዳርጋ ንኹላ ጥዒምዋ እዩ። ዋላ ሓደ ዘእትወሉ የለን። ዋላ እዚኦም ዘለዉ ሕጂ ንኣሽቱ ዘለዉ ንብሎም ንኽእል ማለት ኣብቲ ግዜ እሞ ግደፎ። እቲ ትሪ ቁልዑስ ትሪ ነይሩ ማለት እዩ። ብጣዕሚ። እዋ። የለን ንዑ ዝወቅዕ ማለት እዩ። ትሪ ኣለ ኣይኣምን እየ። ኣስመራ ቢራ ኣትዩ ስጋብ ሕጂ ከማን ተዘይተጋግየ መድሃኔ ወዲ ጋዲ እዩ ዝወቕዓ። ኦኬ። ገለ ከምዛ ዕድመ እዚኣ ዘለኹ። እዚ እየ ዝገልጸሉ። ኦኬ፣ ናይ ብሓቂ ጽቡቕ ታሪኽ እዩ። እዋ። ካልእ እንታይ ኣለካ ተዘክሮ ብዛዕባ ናቱ? ናቱ እሞ እንታይ እሞ ብጅግንነቱ እዮም ዝፈልጡ፣ ብጠባዩ ብኩሉ ነገር በቃ። ብጣዕሚ እሱ ተሎ እዛ ጋንታ ሲ በቃ ከምዚ ነገር ተሓጉሽና ኢና ንወፅእ ነርና። ልክዕ እታ ጋንታ ከዓ ከባድ ጋንታ እያ። ቲፎዞ ዘለዋ እዩ። እታ ጋንታ ሲ ብሓቂ ትርኣ ተሳዒራ ወፂኣ፣ ቲፎዞ ብምሉእ በኺዩ ዝወፅእ። እታ ጋንታና ማለት እየ። በኺዩ ክወፅእ ከሎ ከዓ እቶም ፃወትቲ ከዓ ቲፎዞና ከይነጉሂ ኢሎም ከዓ ኣብ ቲፎዞ ፃወትቲ ቀይሕ ባሕሪ ዝኣተዉ ከዓ ብሓቂ እዮም። ንምንታይ? ምእንቲ ቲፎዞ ክብሉ። ሕጂ እታ ጋንታ ብቕዕቲ ካብ ኣካይዳ ሒዝካ፣ ካብ ወንበራታ ሒዝካ ብምሉኦም ኣብቲ ግዜ እቲ ንቡር። እወ፣ ብምሉእ እታ ጋንታ ቅርብቲ እያ። ንክስዕረት ጥራሕ ትኣቱ፣ ደረጃ ትበሃል ኣይትፈልጦን እያ። ቀይሕ ባሕሪ ንደረጃ ትበሃል ነገር ኣይትፈልጦን እያ። ስዒረ ክወፅእ ኣለዋ ትብል ስጋብ ሕጂ ሰዓት እዚ ከዓ ኣብ ዓወት ኣላ። ኣብ ሃገራዊ ጋንታ ከመይ ትገልጾ? ሃገራዊት ጋንታ ከዓ ዝበለፀ መጠኑ ሲ ተሰለፍቲ ነይሩ ድዩ ወይስ? መብዛሕትኡ ተሰላፋይ ነይረ እየ ዝብሎ ነይ። መብዛሕትኡ እቲ ዕድሚኡ ዝነበረ ሕጂ ተሰላፋይ ነይሩ። እቲ ገለገለ ከዓ ነይሩ ኹን፣ እቲ ዕድመ ገለ ምስ ኣበለ። መድሃኔ እንታይ እሞ ክትብሎ ይኽእል ኢኻ ገርመካ። ታንዛንያ ከይዱ የብቅዕ፣ ኣብ ወፃኢ ተኸደ የብቅዕ፣ ኩሉ ነገር። ኣብ ታንዛንያ ሲ ቀይሕ ባሕሪ ላ እቲ ህዝቢ ብምሉእ እዩ ዝመፅእ፣ እዛ ጋንታ ንክመፅእ። ስለዚ ብቕዕቲ ጋንታ ነይራቶ፣ እሱ ከዓ ብቑዕ እዩ። ብሓቂ። ኣብ ጋንታ ቀይሕ ባሕርን ኣብ ሃገራዊ ጋንታ ኤርትራስ ዳርጋ ዓብዪ ኣበርክቶ ዝገበረስ። ብሓቂ ከምኡ ኣሎ ክብሎ ኣይክእልን እየ ካብ ጋንታና። ፅቡቕ። ነይሮም እንዲዮም ኩሎም ኣብኣ ዝኣተውሲ ብጣዕሚ ንፉዓት ጀጋኑ እዮም። እሱ ከዓ ብልፅ ዝበለ እዩ ከዓ እሱ። እዚ ሲ፣ እዚ የገልፆ ዝደሊ። ኣዝና ነመስግን ቴድሮስ ዑቕባገርሽ ወዲ ደጋፊ ጋንታ ቀይሕ ባሕሪ፣ ብጣዕሚ ነመስግን። Thank you. Alright, thank you. ተኽለ ገብረዝጋብሄር ሓላው ልዳት ጋንታ ደንደን ነበር። ኣብዚ እዋን እዚ ድማ ኣሰልጣኒ ጋንታ ኣስመራ ቢራ ናይ ሓለውቲ ልዳታት ማለት እዩ። እንኳዕ ብደሓን መጻኻ። ርሑስ በዓል ከኣ። ጽቡቕ። ተኽለ፣ ሕጂ ብቕዓት ናይ ወዲ ጋህደ ከመይ ትገልጾ? እቲ ናይ ቀደም ማለት እዩ፣ ምስ ጋንታ ቀይሕ ባሕርን ሃገራዊ ጋንታ ናይ ኤርትራ ዝነበረሉ ግዜ ማለት እዩ። እወ፣ ንመድሃኔ ክገልጾ ማለት ንዓይስ ባህታ እዩ ዝፈጥረልካ። ማለት መድሃኔስ ንስፖርት ኢሉ ዝተፈጥረ ኮይኑ እዩ ዝስምዓኒ። ዋላ ኣብዚ ጸወቱ ድዩ፣ ዋላ ኣብዚ ሃገር ዘበርከቶ ኣበርክቶስ ብቐሊሉ ክግለጽ ዘይክእል ተጻዋታይ። ፍሉይ፣ እወ። ሕጂ ንመድሃኔ ጋህደ ከምዚ ኢለ ክገልጾ ዕድል ብምሃበይ ብጣዕሚ እየ ዝሕጎስ ማለት እዩ። እምበረይ ኣለዉ ብዙሓት ኣብ ስፖርት ዓለም ዘይነበሩ ሰባት ንክትገልጾምን ኣብ ስፖርት ዓለም ዘሕለፍዎ ሰባትን ንክትገልጾምስ መን እዩ? ስለዚ መድሃኔ ጋህደስ ከምዚ ንስፖርት ኢሉ ዝተፈጥረ ኮይኑ ይስምዓና። ስቲል ካብ ዝፈልጥክዎ ግዜ ክሳብ እዛ ሕጂ ሰዓትሲ ብዘይ ወላ ሓንቲ ናይ ጸወታ ምቕናስ ዘይረኣኹሉ ተጻዋታይ። እስቲ ስጋ ሕጂ ኣብዚኣ ኣስመራ ቢራ ዝጻወቶ ዘሎ ጸወታስ ካብዞም ንኣሽቱ ዝበሃሉ ተጻወትሲ እሱ ዝበለጸ ኮይኑ ኣብ ሜዳ ትሪኦ። ሕጂሲ ብቕዓቱ ዘይቅንስ ተጻዋታይ ንስፖርት ኢሉ ዝተፈጥረ ኢለ ክገልጾ ዝኽእል። እቲ ተመክሮ ማለት እዩ። ተመክሮ ስለ ዝጸንሖ። እወ፣ እዚ ተመክሮሲ ዝያዳ ማንም ሰብ ከይ መድሃኔ ጋህደ። ኣብ ዝነበረ ጸወታቱ ክገልጾ ተኾይኑ ከዓ መድሃኔሲ ብጣዕሚ እዩ ንቀይሕ ባሕሪሲ ዓንዲ ሕቖ ናይ ቀይሕ ባሕሪ ተበልካዮ ማለት ምግናን ኣይኮነን። መድሃኔሲ ኣብዚ ዝጻወቶ ዝነበረ ጸወታታት ብፍላይ ዝደንደን ዝነበሮ ህልኽ ክትርኢ ከለኻ ብጣዕሚ ምሻሎ መድሃኔስ መግለጺ የስእነሉ። ኣይኮነን 3 ሰዓት፣ 4 ሰዓት ሙሉእ መዓልቲ ተዛሪብካ ከማን ናይ መድሃኔ ጋህደስ ዝውዳእ ኣይኮነን። ጽቡቕ። ሕራይ ተኽለ፣ ምስ ጋንታ ደንደን ሓላው ልዳት ነርካ ሓቀይ? ሽቶ ከ ኣመዝጊብካ ፈልዱ ንዓኻ? ንዓይ እኳ ሪጎረ እዩ ዝያዳ ዘእትወለይ ነይሩ። እወ፣ ሪጎለ፣ እወ። በር ኣብ ጸወታካ ብዙሕ እዚ እወ፣ ኢለ ሪጎለስ፣ ኣይዝክረኒ። እወ። ሓደ መዓልቲ ግን ኣብ ህይወተይ ዘይርስዓኒ እንተሎ ኣብ 2006 ምስ ደንደን ማለት እዩ። ክልተ ዕድል ሒዞም መጺኦምና። ናይ ዋንጫ ጸወታ ማለት እዩ። 2-0 መሪሕናዮም እንዳ በልና ከለና፣ እዋ። ሽዑ ኣጋጣሚ ኣነ ኣይተጻወትኩን። ካልእ እዩ ተመክሮ ኣለዎ ተባሂሉ ፈትሸ እዩ ነይሩ። 2-0 መሪሕናዮም። ድሕሪ ካምቢያ ንሱ ፋውል ብዝረኸቦ ብኡ ብምትሳእ እዚኣ ጋንታ ካብ ዶ ብ0ስ ዶ ብዶ ገይሮም ዋንጫ ከምንጥሉና ከሎ ኣና ሙሉ ህይወተይ ዘይትርስዓኒ እዩ። እዋ፣ ሓባ ኮይኑ ማለት እዩ። ሓባ ኮይኑ ክልተ ዕድል ሒዞም ስለ ዝኣተዉና በዚኣ እዚኣ ዋንጫ ወሲዶም። ማለት እዩ። መድሃኔ ሽዑስ ዝዓበየ ኢድ ዝነበሮ ኣብዚ ሜዳ ማለት እዩ። ፍሉይ ተዘክሮ እንታይ ኣለካ? ኣነ ፍሉይ ዝብላ ኣብ ህይወተይ ንሳ ኮይና እያ ትስምዓኒ። ማለት ንዋንጫ እንዳረኣናያ ዝጠፍአትና ግዜ እያ ነይራ፣ 2006። ደንደን ጽቡቕ ደረጃ ዝነበረትሉ ግዜ ዝነበረትሉ። መን ነይሩ ኣብቲ እዋን ተሰልጣኒ? ሽዑ ወዲ ያሬድ ነይሩ። ነፍስሄር ናጽነት ያሬድ ማለት እዩ። ኦኬ፣ ሽዑ ኣጋጣሚ ንፈትሸይ ነይሩ። ውዱእ ሰዓት ሰብ ሆ ኢሉ 2-0 መሪሕናዮም ሆ እንዳበልና ኮልና ቡልሴነ ኣጋጣሚ ረኺቡ። ካብ ቡልሴነ ዝረኸቦ ካብ ርሑቕ ቀሊዑ ምስ ኣተወ ሽዑ ናይዚኣ ጋንታ ሞራል ብጣዕሚ ሓፍ ኢሉ ንዓና ሽዑ ክጸቕጡና ጀሚሮም ማዕረ ገይሮምና። እዚኣ ንዓይ ማሲ ዋንጫ እንዳረኣናያ ካብ ዓይንና ዝኸደትሉ ግዜ ማለት እዩ። ነታ ጋንታ ድርዒ ኮይንዋ ማለት እዩ። ድርዒ ዝኾነላ ግዜ ማለት እዩ። ኦኬ፣ ጽቡቕ። ተኽለ ገብረእግዚኣብሄር ኣዚና ነመስግን፣ የቐንየልና። Thank you. Thank you ተኽለ። ስፖርታዊ ዮናስ ጽገ ባጆ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕኩም። ኦኬ፣ ጽቡቕ። ብዛዕባ ናይ ወዲ ግሃደ ሌላኹም ኣበይ ገልጸለይ ዶ? መድሃኔ ዳርጋ ዘመድ ኢና። ኣዝማድ፣ እወ። ኣዝማድ ኢና። ጽቡቕ። ዝያዳ ኸዓ ኣብቲ ስፖርቲ መሊሱ ማዕቢልዎ ማለት እዩ። ኣብኡ ኸዓ ዝያዳ ኸዓ ክስታይ እቲ ሌላና ኸዓ ቀጺሉ ማለት እዩ። እዚ እቲ ቤተሰብ ምዃንና ከም ተወሳኺ ኸዓ ንዕሪ ዘቀራረበና ከም ዝበልኩኻ ኣብ ስፖርት ስለ ዝተራኸብና ዝያዳ ነቲ ፍቕርና ነቲ ስድራ ቤታዊ መሊሱ ኣደሪዕዎ ማለት እዩ። ጽቡቕ ክስታይ ጌርና ማለት እዩ። ዳርጋ ኣዕሩኽ ኢና ክብለካ እኽእል። ጽቡቕ። ባጆ፣ ወዲ ግሃደ ምስ ጋንታ ዳህላክ፣ ቀይ ባሕሪ፣ ሃገራዊ ጋንታ፣ ሕጂ ኸኣ ኣብ ኣስመራ ቢራ ትጻወት። እስኪ እቲ ብቕዓቱ ከመይ ኣሎ? ከመይ ትገልጾ እቲ ናይ ቅድም ናይ ሕጂ? መጀመርያ ኣብ ዳህላክ እንዲ ጀሚሩ፣ ደሓር ካብ ዳህላክ ከኣ ኣብ ቀይሕ ባሕሪ ኣትዩ። ድሕሪ ቀይሕ ባሕሪ እውን ደሓር ወጺኡ ናብ ገዛ ማንዳ እዩ ከይዱ። ካብ ገዛ ማንዳ ናብ ዕዳጋ ሓሙስ፣ ካብ ዕዳጋ ሓሙስ ከኣ ሕጂ ኣባና መጺኡ። ወዲ ጋህደ ኣዝዩ ብሉጽ ተጻዋታይ፣ ንፉዕ ተጻዋታይ፣ ከም ዝበልኩኻ ከኣ መጻውተይ ስለ ዝኾነ ከኣ፣ ማለትሲ ኣዝዩ ብሉጽ ምዃኑ እየ ዝፈልጦ ኣነ። ዋላ ኣብታ ሃገራዊት ጋንታ ዝነበሮ፣ ዋላ እቲ ኣብ ምክልኻል ጸኒሑ ኣብ ምጥቃዕ ከይዱ እቲ ዝገብሮ፣ ዳርጋ ስኮር፣ ኩሉ ስኮር እውን ይገብር እዩ። እዋ። እዚ እቲ ብሉጽ ዘብሎ ከኣ ንሱ እዩ። ዝያዳ ጎል እቱ ይበጽሕ፣ ይከላኸል፣ ኩዕሶ ይፈልጥ፣ ኩዕሶ ይኣሊ፣ ይመርሕ ስለ ዝኾነ ንዓይሲ ካብቶም ብሉጻት እየ ዝብሎ። ብፍሉይ ከ ትዝክሮ እንታይ ኣሎ ናቱ? ብፍሉይ ዝክሮ ዳርጋ እንታይ እሞ፣ ማለትሲ ኩሉ ብሉጽ ስለ ዝኾነስ፣ እዚ ኢልካ ከማንሲ ክትፈልዮ፣ እዚ ካብዚ ትብሎ ነገር የብሉን። ምኽንያቱ ብሉጽ ተጻዋታይ ስለ ዝኾነ፣ ኣብ ዝኾነ ፖዚሽን ከኣ ስለ ዝጻወት፣ ዋላ ገሊኡ ንራኸብ ኔርና ኢና፣ ኣብ ሚድፊልድ እንዳተጻወተ ከሎ ማለት እዩ። ሕጂሲ ዳርጋ ኣብ ኩሉ ይጻወት። ብሉጽ እዚ ኢልካ ትፈልየሉ ነገር የለን፣ ኩሉ ጽቡቕ እዩ ናቱ ብሓጺሩ። ድሓር ከኣ ጽብቕቲ እግሪ ኣላቶ፣ እታ ጸጋም እግሪ ጽብቕቲ ኣላቶ። ምኽንያቱ ወሓለት እያ ማለት እዩ። እወ፣ እወ። ድሓር በቃ ኣነ እንታይ ዝርዳእ፣ ብፍላይ ካብ ሌፍት ፉልባክ ኮይኑ ክኸይድ ከሎ፣ እወ። እሱ ኩዕሶ፣ እቶም ኣጥቃዕቲ ዝብል ኣነስ፣ እሱ ኩዕሶ ክእል ክሕዝ ከሎ፣ እቲ ዋላ ትኩረት ዝገብሮ ብጣዕሚ ብሉጽ ስለ ዝኾነ፣ ክርድእዎ ኣለዎም። ይርድእዎ ከኣ ነይሮም እዮም። ዝያዳ እቲ ዓወት ድመጽእ ነበረ ከኣ ከምኡ እዩ። ኦኬ፣ ጽቡቕ። ካልእ እንታይ ተዘክሮ ኣለካ ብዛዕባ ናቱ ኸ? ኣብ ሓለውቲ ልዳታት ኣነ ብፍሉይ ዝረኣኻዮ እስኻ ትምስጠካ? ሕጂ ግዜ ነዊሕ እምበር ዋላ ምስ ፈትሸ ዓብዱሳልሕ ሳልሕ? እዋ። ዓብዱሳልሕ ፈትሸ፣ እዋ። እዋ። ኣይ፣ ተደይ ተጋግየ ንዑ ዝረኸቦ ነይሩ መስለኒ። እዋ። ሕጂ ግን ምስቲ ግዜ ምንዋሕ ግን ከም ዝበልኩኻ ኣይትፈልዮ ነገርስ የለን። ብሉጽ ስለ ዝኾነ ኩሉ ስርሑ ጽቡቕ እዩ። ኩሉ እቲ ዝገብሮ ንዓወት እዩ። ካብቶም ቀንዲ እታ ጋንታ ዝነበረ ናይ ቀይሕ ባሕሪ ንሱ እዩ ኣነ ዝብል። ቀዳማይ ተጸዋዓይ ከማን ንሱ እየ ዝብሎ። ኣብቲ ፔናልቲ ኤርያ ተረኺቡ ኸ? ኣይ፣ ኣወዳት እሱማ ኣይምሕረካን። እዋ፣ ኣይምሕረካን። እሱ ኣይምሕረካን እዩ። ፍሉይ ማለት እዩ። እዋ፣ ደሓር ክሃርም ከሎ ከማን ርእዩ ዝሃርም። እዋ። ስቕ ኢልካ እዚ ክስታይ ዝገብር ኣይኮነን። ቦታ ይፈልጥ እዩ። ኩሉ እዩ በቃ፣ ኩሉ እዩ ተዓዲልዎ። እቲ ቁልዑ ናይ ወዲ ግሃደ ምስ ናይ ወጻኢ፣ ምስ ናይ መን ተተኣሳስሮ? ካብ ናይ ዓዲ እንግሊዝ፣ ናይ ላሊጋ፣ ናይ ሴሪኤ፣ ናይ ቡንደስሊጋ፣ ምስ ናይ መን ተጻወትቲ ተተኣሳስሮ? ብፍሉይ ማለት እየ። ንስኻ ካብ ስፖርተኛ መጠን ማለት እየ፣ ባጆ። እንታይ እሞ ክትብሎ ኢኻ፣ ናይዚ እኮ ማለት ኩሉ ዝተማልአ ስለ ዝኾነስ እንታይ ኢኻ ክትወዳድሮስ ኣይትብልን ኢኻ። ማለት ኩሉ ክኩዕሶ ይኽእል ታለንት እዩ። በቃ ምሽ ኣሎ። ምስዚ ትብሎ ነገር የለን። ኩሉ ስለ ዘማልእ። ኦኬ። ማለት ክእለት ኣለዎ ከም ዝብለካ ይበጽሕ እዩ፣ ተመሊሱ ይከላኸል እዩ፣ ስኮር ይገብር እዩ፣ ኩዕሶ የብጽሕ፣ እቲ ዝበለጸ ክሮስ ዝገብሮ ንሱ እዩ። እንድዒ ተወዳድሮስ እንድዒ። ጽገ ባጆ ኣዚና ዮናስ፣ መርሓባ፣ መርሓባ፣ መርሓባ። ይፋዓርከ።